سلامات عنا هبلنا كبرتها تلت مدبنا لما عنتونا حدش تحبريتات معبالتات حيزا لكم مزينا لنا دحرتنا شررينا ناي معرب تقرأي وقع حزوون حيلتات بلزقنا بزتفلالي وملكعو حيلتاتهم حديثهم حيلتاتهم زقودل اتز تجفجف مسرعاتهم ملاليهم حزوون بزتفلالي وملكعو بزتفلالي جنبارات عبيت مدلواتنا كبر يمزركبو نزي عبود ما حزووننا بهزونا خبات احزلوا حدش تحبريتات ناباهم حيزنا لكم مزينا لنا بزتفلالي خبابتات كاب معرب تقرأي زلو جميرو كسابت ناي قبون ناي عفار جنبارات زلو عبيتو مدلواتنا قبر يمدركبو نزي سعيو دماتي ناب إيدنا زبس حبريتا انتا إيزبل بزعبا من قصقاس حيات سراويت تقراي ناب زوريا والكايت عمرات زملكت زرخبنا يو حدا حبريتا لو زي بزرزر ناباهم كنبولوينا حدشتينا يتوسخت عطقات كوماندو مكلاكياد ناب معرب تقراي كبابتات دانشان حمران آتيون كمزلو كابت خباب زبسحنا حبريتا ملاقيتو لو إذا خمزيلو نهالو دما سرعت بلزقنا حيلا أيرو أب مدلاو كمزلو ناي دروناتن ناي كالوت نفرتي ويكا ناي حيلا أيرو أب مدلاو كمزلو بحفشاي زل حبريتان بعلم زر إيوزلو ونزل ملاقيتو بتوسخ دما حيلتات مكلاخلا إثيوبيا بجنبار قبو ببزحي قرارو خمزلون إتناي فانو ناي دباي وقب نمكلخلن ناب تقراي نمورارن أب تتنقا كمزلو زبسحنا حبريتا ملاقيتو زيون بزرزر كريو إنا حيلتات بلزقنا ببدحين بدوبات تقراين إيرتران تتقعم يركبو وتي خجمرو زحسبو ورار دما ناي ساعات عد مطراي زترفو يمثل ازيون اتي زلو واناو منقسقاس ناباخون كبلوي اب كباب معرب تقراي مالتون اب كمولو والقايتن اب زوريا ناي حمران خابتاتن زلو ناي صلاتي ويكا ناي تمورر تحيلتات منقسقاس ملكت حبريتا هيوناكم نيرنا نسو دما انتا يزبل توم ورر تحيلتات زلو اب تنكر مدلاو كم زركون ناي بوتا مقيارات كم زغورون كاب عدغوشن كاب ادباين استفغسو باغرኛ ሰራዊታት سريعهم ناو كابتات دانشان ماي كادران تنقاسايسون كم زلون ناي بوتا لو طريون كم زلون افت خباب زلو عطوق حيلهم دما اب تطنقق نخون عزيزون كم زلون زبل حبريتا اينا ناباهم ام حلاليفنا نيرنا حز دما بتوسخي حدش تحيلتات ناب كبابتات دانشان ناب حمران آتيون كم زلو يزقلت زلو زوم ناي كوماند حيلتات دما افت خباب زلو ناي مكلاكي حيلي دقافو هاوتو خم زخونن يتزفتر زلو خبابتات محراب تقراي ملو كمعبل زخل وقتاوي خونتات نعون مكل خالن نتو زلو ناي مكل خالي حيلي سرع دقاف نمهابن زبل مغنيات كم زخونن يتزو حبريتا اقال عجلو خبرات تخاتلتي تي لو ما عتبتحنا حبريتا خم زمالخطو زوم ناي كوماند حيلتات اب حمران ناب دانشان كم زعتو يجنكر زلو زوم حيلتات زياتهم دما نتي افتي ملو زوريا ناي معرب تقراي زلو ناي زبعتا كذا زبحالن استناي مكلاكي حيلن نمدقافكم زخونه خمزاتون يتزو حبريتا ملا قال يعزلو خبرات تخاتلتي زي معرخ ندينا حزون اب معرب تقراي زلو غداي اتي او زلو خونتات معرخ ندينا تخاسح خم زلون اب ساعتو زي دما ناب مጨረሻ ዝበጽحሉ زلو ዝመስልን እቲ ናይ መንቀሳቀስ ናይ አርሚ 70 ናይ አርሚ 13 ዝምልከት ድማ ሕዝውነቶም ጸላቲ ሕማም ርእሲ ኮይኖም ከም ዘሎ ብዘማላኽት መልክዑ እዩ ዝቕጽል ዘሎ ከምዚልና እናሃለና ድማ ብዝተፈላለዩ خبابتات ون ዝተፈላለዩ ናይ መከላከያ ምድላዋት ምትህታዋት ነገራት ከም ዘሎን መንቀሳቀሳቶም ድማ ሕዝውን ናፍቲ ዝነበረ ናይ جنوسايد كينات نوع حزون بخالاي ملكوع زدقم خونتات كم زلو يتزنك زي بس حنا زل حبريت هذا ملاخت زلو خبرات تخاذلتي بحاول تصيرون تي اب معرب تقراي زمعبل زلو معباله حزون تي تي دي اف تجينا سراويتنا حزون حمام برس خوينون كم زلون اتم ولار تحيلتات زلو زبعته كذا تباهيلهم بستسماري ويكاز توافروا حيلتات اب تعزع مدلوات كم زلون اب تتنقق تعزيزهم كم زلون كلاتهم دما بوبوتهم يحزو كم زلون تي بوتا دما ناي مقيارات سراحتات يكايدو هم دلون تمالون بسفيحو قلصنا لكم يرنا انا خبرات تخاتلتي ازي خبلنا دما إذا خمزيلنا هلو خا سرعت بلصقنا حيل أيرو حزون أب مدلاو كم زلو زري مثلي تمالي بعلم زربيحهم له أب دبر زيت زركب تناي ميليتاري أير حيل زلو نساتهم ويكاتي حيل أيرنا إثيوبيا استفلاليو مرئيتا تكايدو له زمرئيت زيد ما خمت قدم حزي قدم ياب تقراي كويات مجمارهم زري وزنابرو زي عمنا زعينتو ناي جهرة ناي قرة زعينتو ترئيت حزون أكايدو ملو زي ترئيت زيد ما حزون سرعت بلصقنا بحيل أيرو اب تدالهم زلون اذا حيل أيرو زي دما داغم جينوسايد اب لعلي تግራይ ክፍጽም ምድላዋት ይገብር ከም ዘሎን ዘርኢ ምድላዋት ከም ዝኾነ እዩ ተሓቢሩ ዘሎ
ህዝብና ተስፋ ዝህብ ነቲ ተፈናቂሉ ፈቅዱ ኬንዳ ዝመውት ዘሎ ህዝብና ተስፋ ዝህብ ከምኡውን ግዝኣት ትግራይ ክምልስ ዝኽእል ምንቅስቃሳት ብሓየት ሰራዊት ትግራይ ተጀሚሩ ኣሎ እዚ ምንቅስቃስ እዚ ድማ እንታይ እዩ ኣብ ዙርያ ሑመራ ማለት እውን ምዕራብ ትግራይ ዘሎ ምንቅስቃሳት ብኣግኡ እናተኸታተለ ሕዚ እቲ ወፍሪ ንምጅማር ኣብ 12 ሰዓት ዝርከብ ሰራዊት ጅግና ሰራዊትና ሕዚ እውን ዝተፈላለዩ ምንቅስቃሳት እናገበረ ይርከብ ኣብ ዙርያ ሑመራ ወልቃይት ማለት እውን ዙርያ ዞባ ምዕራብ ትግራይ ዘሎ ምንቅስቃሳት እንተሪእና ድማ ካብ ኣርሚ ሰብዓ ብኣንፈት ግንባር ሸረሪና ጀሚሩ ክሳብ ግንባር ኦም ሓጀር ምስ ኣባላት ሓይልታት ጽምዶ ከምኡውን ብናይ ተከዘ ግንባር ማለት እውን በቲ ናይ ውሽጢ ትግራይ ዘሎ ሰራዊት ትግራይ እውን ብኡ ሓዊሱ ኣብ ንምዕራብ ትግራይ ናብ ዙርያን ከበባን ከም ዘእተዋን እዩ እቲ ዝበፅሐና ሓበሬታ ኣቃሊዑ ዘሎ ክቡራት ተኸታተልቲ እዚ ሓበሬታ እዚ ከም ብቐሊሉ ስቂልካ እዛ ኣርሚ ዝየው ዘየሉ እዚ ኣርሚ ዝየው ዘየሉ ከምዚ ገይሮም ዝብል ዘይኮነሲ ብሓበሬታ ነቲ ሰራዊትና ናብ ሓደጋ ብዘየእቱ መልክዑ ተሓየት ሰራዊት ትግራይ ዝኸዶ ዘሎ ርሕቀት ክንደየናይ ዝኣክል ተስፋ ዝህብ ከም ዝኾነ ንህዝብና ንምፍላጥ ኢለ ዝሓሰብኮ እዩ እዚ ሓበሬታ እዚ ክቡራት ተኸታተልቲ ስለዚ ድማ ሕዚ እውን እቲ ተቆሪሱ ዘሎ ግዝኣት ትግራይ ንምምላስ እቶም ኣብ ፈቅዱ ኬንዳ ተደብርዮም ሰኣን መድሓኒትን ሰኣን ምግብን ዝሞቱ ዘለው ማሕበረሰብና ትውፅኦ ሕብረተሰብና ናብ ቦትኡ ናብ መረበቱ ንምምላስ እታ ንብርቲ ትግራይ እታ ንፈልጣ ንብርቲ ትግራይ ናብ ዝነበረቶ ንምምላስ ሕዚ እውን እቲ ጅግና ሰራዊትና ብለይትን ብቀትርን ብፀሓይን ብቁርን ተፃዊሩ ሕዚ እውን ጉዕዝኡ ገስጊሱ ኣሎ ጀሚሩ ኣሎ እቲ ጉዕዞ ንሱ ድማ ሕዚ እውን ምድራዊ ሓይሊ كعقتو زي القعدو خمس خنا زرقا قص حبريتا يكافتي زوريا ملاش ناي حمر عن سمعوا لنا خبرات هذلتي يحزون بيستفل على ملكوتهم أوزلوا ورا ارتحيلتات استفل على عين تمدلوات ناقور وقان تخونو تي حياة سراويت ناقن حزون زي خفال موسوعات خفيلو تي مريتون مملاسن تي وصو حزبون ناب مربوطنا مملاسن زخدو زول رحبات كن حزون ابزل على درجة بصيحو خمزولون النزي سيعيبو دما رعد صلاة ورارت معراب تكرايون ببزلو خبابو خوينم عبيت عقيباتات كايدوم لو تعقيباتات نسو دما نوق تدالو زبل حصير تهونه تزازي توهيوم زلو خبرات تخاتلتي كاب حمرا كاب معرب تግራይ كاب زوريا ملاش والقايت بصحنا حبريت انتاي زبل ابزي قربا غزي سراويت تግራይ يمص سلا زلو متقعت كفصملنا سلا زخونه حزون اب مጨረሻ ሰዓት ስለ ዘለና ሁላትካ ابزي زلخا ني وجه تدالو زبل تي زي حقاو ممحدار ناي دمك زودن ناي إشاتو دملو زبحال ميكانت ناي بلزقنا ممحدار وزولو زي حقاو ممحدار أوجو يركب إذا أواجو زي بقلتي نتوم أوزولو زي حقاو يعني عدوغات مالتون توم ناي زبعتك كذا تباهيلوم زفلوتو أمحراب تقرأي وريروم زلو حايلتات زي تما حلال فلوم تزازيو زي دحرز تزازي دما كله توزلو عطو ناب زنورو مد بوتا آتيو بوتو نكحزن بسرعة زوريان بلاش دما دفعاتو كوف قبلن تداليو نخصنحن زبل تزازي تمحلالي فلوم زلو زي حزون معرخ نديناي افتم ورر تحيلتات زلو ناي خوينات شوهات زرئيو توم ورر تحيلتات حزون اتناي تግራይ مريت قوريسكا وسيلكا نزل علمو تግራይ كم زيتلا على مقبار تتهايلو دما خالوت كبابتات ناي تግራይውን قراريسكا بقى تግራይ تبحال عدي خم زيلا نمقبار زخدو زلو رحبات زرئيو خبرات تخاتلتي زي دما بوتوم ناي اورومو بلزقنا نات بلان تغيرو زخيد زلو عشاتر مخانو كل سب زردو انا غير خبرات تخاتلتي نسيحو يحزي تي او زلو ممحدر نايتي دمك زود زبحال زي حقاو ممحدر حزون مستمو زلو ناي مكلاكي حيلتات بسرعة ركب بمقبار استفعل له عينة مدلوات كيروم وديوم يوم كبرات تخاتلتي ابزي حزي زلنا يوان سراويت تግራይ ملو مدلاو كيرو نتي بوتا نسون مملاس تومو زلو حيلتات زي حقاوين وررت حيلتات صراريغو بوتو مملاس خدو زلو رحقات نمتعنقافن كومون زي بوتو موريروم مسوات كخفل زتدالو وررت حيلتاتكم زلو ينا نقلصلكم دل بحثيرو مالتي خبرات تخاتلتي تناي خلي دما بتي متحوار حيلتات صمدو ناي إيرترا ناي تግራይን ዝምልከትዩ ኣብ ዙርያ ሑመራ TDF ጥራይ ይኮነን ሙሉ ዙርያ ዘሎ حيلتات صمدو حيلتات ኤርትራውን በአንፈት ሓጀር ከም ዘሎ እቲ ዝበፅሐና ሓበሬታ ዘመላኽት ዘሎ እቶም በአንፈት ሓጀር ዘሎ ሰራዊት ኤርትራ ድማ ምስ ሰራዊት ትግራይ ተናቢቦም ዝኸድዎ ዘሎ ክያዱ ድማ ሕዝውን ኣብ ዓብይ ደረጃ በፂሑ ከም ዘሎን ዝተፈላለዩ ናይ መቀራረባትን ነቲ ዞባ ንሱን ናይ ምኽባብ ስራሕትታትን ድማ بستتصنع ملكو بستودب ملكون تنابيبهم يسرحون يخيدون كم زلو يتزوج زلو حبريتا زي ملخت زلو بزي
ዘሎ ኩነታት ድማ ሕዚ እውን ሕመራ ኣብ ዝሓፀረ ግዜ ናብ በዓል ዋናታታ ከም እትምለስ ምንም ጥርጥር የብልናን። ምክንያቱ ድማ እቲ ጅግና ሰራዊትና ሒዝና ማለት እዩ። ኩላትና ድማ ሕዚ እውን ኣብቲ ውፁእ ህዝብና ክንከውን ኣብ ጎኒ ውፁእ ህዝብና ኮይና ዝግበአና ኩሉ ክንፍፅም ሓደረ ክብል ይደሊ ካብዚ ካብ መረብ ሚድያ ማለት እዩ። ክብረት ተኸታተልቲ ናብቲ ናይ ቀፃሊ ሓበሬታና ክሕልፈኩም ከለኹ ከዓ ሓይልታት ብልፅግና ብበዝሒ ናብ ዶባት ትግራይን ኤርትራን ተፀጊዖም ይርከቡ። እቲ ክጅምርዎ ዝሓስቡ ዘለዉ ኩናት ሕዚ እውን ኣብቲ ናይ 12 ሰዓት እዩ ዝርከብ። ከም ዝፍለጥ ከዓ ኣብ ዝሓፀረ ግዜ እውን ብዙሕ ዓይነት መግለፅታት ክህቡ ርኢናዮም ኢና። ብዛዕባ ትግራይ ዘሎ ምምሕዳር፣ ብዛዕባ ፅምዶ፣ ብዛዕባ ገለመለ እናበሉ ብዙሕ ዝበሃል መግለፅታት ሂቦም እዮም። ናይዚ መቐፀልታ ድማ ሕዚ እቲ ክኸፍትዎ ሓሲቦም ዘለዉ ወራር እቲ ካልኣይ ጀኖሳይድ ሕዚ እውን ኣብ 12 ሰዓት በፂሑ ኣሎ። ጫፍ በፂሑ ሕዚ ድማ ሓይልታት ናይ ብልፅግና ኣብ ግንባር ቆቦ ብበዝሒ ዘለዎ ሰራዊት ሕዚ እውን እናራገፉ ይርከቡ። ኣብቲ ናይ ቆቦ ሮቢት ገለመት ዝበሃሉ ናይ ቆቦ ከባቢታት ድማ በዝሒ ዘለዎ ሓድሽቲ ሰራዊት ምስ ሙሉእ ዕጥቅታቶምን ካልኦት ታንክታቶምን ከበድቲ ብረታቶምን ሓድሽ ዝኾኑ ቦታታት ፈልዮም ተራጊፎም ከም ዘለውን ናብ ትግራይ ናብቲ ናይ ደቡብ ግንባር ንምእታው ድማ ዓበይቲ ዝበሃሉ ምድላዋት ተዳልዮም ኣብ ጉዕዞ ከም ዝርከቡን ዝበፅሐና ሓበሬታ ዘቃልዕ ዘሎ ክብራት ተኸታተልቲ ብቪድዮን ብፎቶን ዝተደገፈ ማስረጃታት እውን ሒዝና ኣለና። ኣብ ሰዓቱ እዚ ሰራዊት ትግራይ ሕዚ እውን ኣብ ዝተፈላለዩ ግንባራት ክመፅዎ ንዝኽእሉ መጥቃዕትታት ክፃወረሉ ዝኽእልን ሕዚ እውን ንፀላእቲ ኣዛዊዑ ክድምስሰሉ ዝኽእልን ምንቅስቃሳት እናተኻየደ ይርከብ። ብርግፅ በበይ ከም ዝኾነ ንሱ ብርግፅ ክንዛረበሉ ዘይንደሊ ነገር ዋላ እኳ እንተኾነ ሕዚ እውን ሰራዊት ትግራይ ግን ኣብ ዝተፈላለዩ ከባቢታት ሰፋሕቲ ምድላዋት ወዲኡ ዛዚሙ ፀላእቱ ንምክልኻልን ንምድምሳስን ኣብ ዝለዓለ ደረጃ ከም ዝርከብ ኢና ክንገልፀልኩም ንደሊ። ኣብ ሰዓቱ እዚ ሕዚ እውን ዙርያ ምላሽ ናይ ትግራይ ናይ ኤርትራን ዘሎ ሰራዊት ፒፒ ብዝተፈላለዩ መልክዑ መጥቃዕትታት ንምኽፋት ኣብ ምድላዋቱ ወዲኡ ሰራዊቱ ኣራጊፉ መሳርሕታቱ ኣብ ምግዑ ዓዚ ዝርከብ። እዚ ነገር እዚ ሕዚ እውን ይኸውን ድዩ ኣይኸውንን እቲ እታ ክትጠፍ ዝሓስዋ ዘለዉ ትግራይ ትጠፍ ድያ ኣይትጠፍን ዝብል ካሊእ ጉዳይ ኮይኑ ሕዚ እውን እቲ ናይ ብልፅግና ምንቅስቃስ ግን ነዚ ይመስል ክብለኩም ይደሊ። ብተመሳሳሊ ድማ ሓይልታት ጽምዶ ዝኾኑ ሰራዊት ትግራይን ሰራዊት ኤርትራን ድማ ብተመሳሳሊ ናይ ብምንባብ ኣብ ዝተፈላለዩ ከባቢታት ናይ ዶብ ኢትዮጵያን ኤርትራን ማለት እውን ናይ ትግራይን ናይ ኤርትራን ዘሎ ዶባት ናይ ሰራዊት ምንቅስቃሳት ከም ዘሎን እቶም ናይ ኤርትራ ሰራዊት እውን ምስ ሙሉእ ዕጥቅታቶም ናብቲ ከባቢ ቀሪቦም ከም ዘለውን ናብ ሸራሮ ኣብ ቀረባ ርሕቀት ከም ዝርከቡን እዩ ዝበፅሐና ሓበሬታ ዘመላኽት ዘሎ ክብራት ተኸታተልቲ። ብተመሳሳሊ ድማ ኣብ ዛላንበሳ ከባቢታትን ከምኡውን ብዓፋር ግንባር ኣብቲ ናይ ኢትዮጵያን ናይ ኤርትራን ዘሎ ድንበር ሰፋሕቲ ዝበሃሉ ናይ ኢትዮጵያን ናይ ኤርትራን ሰራዊታት ተራጊፎም ከም ዘለውን ከም ብሓዱሽ ዝምዕብል ዘሎ እቲ ናይ ቀርኒ ኣፍሪካ ተለዋዋጢ ዝኾነ ወታደራዊ ምንቅስቃሳት ማለት እውን እቲ ናይ ብልፅግና ናይ ጎበጥኩኹም ወረርኩኹም በላዕኹም ዝዓይነቱ ኣካይዳ ሕዚ እውን ተጠናኺሩ ቀፂሉ ከም ዘሎ እዩ እቲ ዝበፅሐና ዘሎ ሓበሬታ ዘመላኽት ዘሎ ክብራት ተኸታተልቲ። እቲ ናይ ብልፅግና ሰራዊት ሕዚ እውን ብዝተፈላለየ መልክዑ ሽንፈታት ዋላ እኳ ይበፅሑ እንተሃለዎ ብዝተፈላለዩ መልክዑ ኣዘዝቱ በብግዚኡ እኳ ይቕተሉ እንተሃለዎ ንኣብነት እኳ እንተሪኢና ቅድሚ ሕዚ ዝሰራሕናዮ ምድላው ኣብቲ ናይ ኣምሓራ ክልል ዝካየድ ዘሎ ኩናታት ዓበይቲ ዝበሃሉ ሽንፈታት በፂሖም ኣለዉ። ሓደ ብርጌድ ሙሉእ ዝተማረኸሉ ኩነታት እዩ ተፈጢሩ ዘሎ ኣብቲ ናይ ደጋዳሞት ዝበሃል ናይ ጎጃም ከባቢ ዘሎ ናይ ኣምሓራ ውግእ ማለት እዩ። ክብራት ተኸታተልቲ እቶም ኣባላት እቶም ናይ ጽምዶ ኣባላት ዝኾኑ ኣባላት ሓይልታት ፋኖ ድማ ኣብ ልዕሊ ብልፅግና ዝወስድዎ ዘለዉ መጥቃዕትታት ሕዚ እውን ኣጠናኺሮም ብምቕፃል ሰፋሕቲ ዝበሃሉ ዓወታት እናመዝገቡ ሰፋሕቲ ዝበሃሉ ቦታታት ናይ ጎጃምን ናይ ዝተፈላለዩ ከባቢታት ኣምሓራን ኣብ ትሕቲ ቁፅፅሮም ኣውዒሎም ከም ዘለዉ እዩ ዝበፅሐና ዘሎ ሓበሬታ ዘመላኽት ዘሎ። ሕዚ ድማ ብተወሳኺቲ ዝምዕብል ዘሎ ፖለቲካዊ ውጥረታት ስዒቡ እቲ ናይ ብልፅግና ሓይሊ ሕዚ እውን ኣብ ልዕሊ ትግራይ ናብ ልዕሊ ኤርትራን ክኸፍቶ ዝሓስብ ዘሎ ኩናት ስዒቡ ሰራዊቱ ናብ ዝተፈላለዩ ከባቢታት የፀግዕ ከም ዘሎን ናብ ትግራይ ብኣንፈት ቆቦን ዓፋርን ከምኡ ድማ ብኣንፈት ጎንደርን ምዕራብ ትግራይን ዘሎ ከባቢታት እውን ሰፋሕቲ ዝበሃሉ ሰራዊታቱ እናንቀሳቐሰ ምስ ሙሉእ ድራዓቶምን መሳርሕታቶምን ተንቀሳቒሶም ከም ዘለውን እቶም ኣብ ጎንደርን ኣብ ምዕራብ ትግራይን ዘለዉ ሰራዊት ናይ ብልፅግና ድማ ናብ ክልቲኦ ኣንፈት ንኽሪኡን ማለት እውን ናብቲ ናይ ፋኖ ዘሎ ሓይልን ናብቲ ናይ ትግራይ ሓይልን ማለት እዩ ንኽሪኡን ከምኡ ድማ ናብቲ ብጫፍ ብሑመራ ገፅ ድማ ናብቲ ናይ ኦም ሓጀር ዝበሃል ከባቢታት ምስ ናይ ሰራዊት ኤርትራ ፓራሌል ንክኾኑን ምስቲ ናይ ተከዘ ዘብዒ ዝበሃል ተሓጋጊዞም ድማ ናብ ሱዳን ከባቢ ዘሎ ኣርሚ 7 ዝበሃል ናይ ትግራይ ጅግና ሰራዊት ትግራይ ኣባላት ዝኾኑ ኣርሚ 7 ንዓቶም እውን ምንቅስቃሳቶም ክቆፃፀሩን ኣብ ተጠንቀቕ ንክኾኑን እዩ ተኣዝዩ ዘሎ ክብራት ተኸታተልቲ። እቲ ሕዚ ዘለናዮ ኩነታት ሕዚ እውን
ከቢድ ኩነታት ኢና ዘለና ክቡራት ተኸታተልቲ እዋናዊ ሓበሬታ ናብ ኩሉ ክበፅሕ ሕዚ እውን ሼር ግበርዎ እዚ ኣብ ሰዓቱ እዚ ሓበሬታ ልክዕ ከም ምግቢ ከገልግል ዝኽእል ህዝብና ምክንያቱ ድማ እቲ ዝመፅእ ዘሎ ኩነታት እንታይ ይመስል ንዝብል ህዝብና ብኣግኡ ክፈልጦ ክዘጋጀወሉ ከም ዘለዎ እቲ ኩነታት ድማ እቲ ስርዓት ብልፅግና ዝኸዶ ዘሎ ኣካይዳ ድማ ሕዚ እውን ነቲ ኩናት ዝዕድም እምበር ኩናት ዘቕርዕ ዓይነት ኣካይዳ ይኸይድ ስለዘየለ ኣብ ልዕሊ ትግራይ ናብ ልዕሊ ኤርትራን ድማ ሓድሽ ወራር ንምኽፋት ዓበይቲ ምድላዋት ገይሮም ናብቲ ግንባር ንሱ ሰራዊቶምን መሳርሕታቶምን ኣፀጊዖም ስለ ዘለው እዚ ድማ ልዕሊ ኩሉ ንህዝብና ስለ ዘገድሶ ህዝብና ክፈልጦ ሼር ምግባር ኣይትረስዑ ክብለኩም ይደሊ ክቡራት ተኸታተልቲ እቲ ናይ ግንባራት ዓፋርን ናይ ግንባራት ቆቦን ዝብለኩም ዘለኹ በዝሒ ዘለዎም ሰራዊታት ከምኡ ድማ ምስቶም ናይ ድሮን ቤዛት እውን ኣብ ኮምቦልቻን ኣብ ዓፋርን ተዘጋጅዮም ከም ዘለው እቲ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ እዚ ኣብ ዝሓለፈ ምድላዋትና እውን ናባኹም ክነብሎ ብዝፈትናዮ መልክዕ እቲ ናይ ድሮን ቤዛት ኣብ 3 ቤዛት ንኽኸውንን እቲ ሓደ ኣብ ናይ ዓፋር ዘሎ ናይ ሰመራ ኤርፖርት ሓደ ድሮን ቤዝ ክህሉ እቲ ድሮን ቤዝ ንሱ ናብ ትግራይ ናብ መቐለ ብቐጥታ ናብ መቐለን ከባቢውን ከምኡውን ናብቲ ናይ ዓዲግራትን ከባቢውን ዘሎ ከባቢታት ሒዙ ክሳብቲ ናይ ዓፋር ናይ ኤርትራ ዘሎ ግንባራት ሙሉእ ብሙሉእ ንመጥቃዕቲ ንምፍፃም ንኽምቹ ተባሂሉ ዝተዘጋጀወ ከም ዝኾነን ከምኡ ድማ እቲ ናይ ኮምቦልቻ ቤዝ ዝበሃል ድማ እቲ ናይ ቆቦ ግንባር ሒዙ ንፋኖ እውን ሓዊሱ ክሳብ እቲ ናይ መቐለ ዘሎ ከባቢታት ናይ ትግራይ ናይ ዞባ ደቡብ ትግራይ ማለት እዩ ኣብኡ ዘሎ ከባቢታት ንምቁፅፃርን ንምጥቃዕን ዝተሓሰበ ሓደ ውዲት ናይ ጸላእቲ ከም ዝኾነ እዩ እቲ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ እቲ ሳልሳይ ቤዝ ድማ ኣብ ባህር ዳር ዘሎ ቤዝ እዩ እቲ ናይ ባህር ዳር ቤዝ ድማ ናብ 3 ዳይሬክሽን ዝጥምት ቤዝ ኮይኑ ኣሎ ንሱ እቲ ታክቲካል ዝበልዎ ናይ ብልፅግና ስርዓት ናይ ዋና ናይ ድሮን መናሃርያ ገይሮም ኣለዉ ቤዝ ንሱ ናብ 3 ኣንፈት ክጥምት ከሎ እቲ ሓደ ናብ ትግራይ እቲ ካልኣይ ድማ ናብቶም ኣብቲ ከባቢ ዘለዉ ናይ ዕጡቓት ናይ ፋኖ ተባሂሎም ዝፍለጡ ናይ ከባቢ ጎጃም ሕዚ ዓበይቲ መጥቃዕታት ዝፍፅሙ ዘለዉ ማለት እዩ ከምኡውን እቲ ናይ ግንባር ናይ ሱዳን ዘሎ ኩሉ ግዜ ናብ መንግስቲ ናፍቶም ናይ ሰራዊት መንግስቲ ናይ ሱዳን ብምእታው መጥቃዕታት ዝፍፅማ ድሮናት ካብ ባህር ዳር እናተበገሳ ከም ዝኾነ እቲ ሪፖርታት ዝሕብሩ ዘለዉ ብተወሳኺ ድማ ንምዕራብ ትግራይ እውን ብቐረባ ርሕቐት እቲ ኣብኡ ዘሎ ሓይሊ ክቆፃፀሩ ከም ዘለዎን እቲ ናይ ድሮን ሓይሊ ድማ ዝተፈላለዩ መጥቃዕታት ኣብ ናይ ግንባር ምዕራብ ዝካየድ ዘለዉ ምንቅስቃሳት ንምግባር ኣብ ፈተነታትን ኣብ ሙሉእ ምድላዋቶም ተወዲኡ ተዘጋጅዮም ከም ዘለውን እቲ ዝበፅሐና ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ እዚ ድማ ናብ ዝምልከቶ ኣካል በፂሑ ኩሉ ዝምልከቶ ኣካል ብረግፅ ናይ ባዕሎም ሓበሬታ ስለ ዝህልዎም ናይ ባዕሎም ምድላው ክህልዎም ኢልና ተስፋ ንገብር ተዘይኮይኑ ግን ሕዚ እውን እዚ ሓበሬታ እዚ ናብ ኩሉ ሼር ብምግባር ኩላትና እቲ ክንገብሮ ዝግበአና ክንገብር ይግበአና ክብለኩም ይደሊ ክቡራትን ፍትዋትን ተኸታተልቲ እዚ ምድላው እዚ ናብ ኩሉ ማሕበረሰብና ንኽበፅሕ ማሕበረሰብና ነዚ ይሰሚዑ ኩሉ ዘድልዮ ኩሉ ምድላዋት ንኽገብር ሼር እናገበርኩም ናብ ኩሉ ንኽበፅሕ ግበርዎ እዚ ሓበሬታ እዚ ኣብ ኩሉ ማሕበረሰብ ናይ ባዕሉ ጥቕሚ ስለ ዝህልዎ ማለት እዩ ክቡራት ተኸታተልቲ እንተኣነ ግን ሎማዓንቲ ዝነበረኒ ምድላው ኣብ እዛዚ መለኹ ሰላም